ቴሌቪዥን እውን ከምኡ ዛሪብና ነርና። ኣብቲ ሜድያታት ዘሎ ሕጂ ዝወዓዋዕ ዘሎ ነገራት ብመሰረቱ ርኢናዮ ነርና ማለት እዩ። እዚ ምውዕዋዕ ናይ ጉዳይ ማለት ኣብቲ ልዕሊ እስልምና ዝግበር ዝተፈላለየ ተንኮላት፣ ዝተፈላለየ ነገራት፣ ሰባት ዝዛረብዎ ገለ ብዙሕ ነገራት እዩ። ብጣዕሚ እዚ ተባሂልካ ክቑጸር ኣይክእልን እዩ። መዓልታዊ ሲ ኣሎ ማለት እዩ፣ ይሕሰበሉ፣ ብመደብ ዝስራሓሉ ነገራት እውን ኣሎ ማለት እዩ። ሕጂ ሓደ ካብኡ እቲ ኣምዋል ወይ ገንዘብሲ ነቲ እስልምና ንምጥፋእ ኢሎም ዘጥፍእዎ ሰባት ኣብ ቁርኣን ኣላህ ስብሓን ወተዓላ እውን ገሊፅዎ ኣሎ ማለት እዩ። ከምኡ እውን ብተመሳሳሊ ነቲ ብርሃን ናይ እስልምና ናብ ኩሉ ንኸይበፅሕ፣ እቲ ናይ እስልምና ሃይማኖት ካልኦት ሰባት ንኸይፈልጥዎ፣ ናብኣቶም ከይበፅሕ ብምባል ከዓ ዝከላኸልዎ ሰባት እውን፣ ነዚኦም እውን ኣላህ ስብሓን ወተዓላ እንታይ ከም ዝበለን፣ እቲ ናይ ኣላህ ብርሃን ከኒ፣ እቲ ናይ ኣላህ መደባት ከ ደው ዘብሎ ኣሎ ድዩ መሰረቱ ዝብል እውን እዩ ማለት እዩ። ስለዚ ሕጂ ካብዚ ተበጊስና፣ ካብቲ ንሕና ንሪኦ ዘለና ብዓይንና ወይ ኣብ ባይታ ዘሎ ነገር፣ ከምቲ ኩላትኩም ትፈልጥዎ ኣብዚ ከነምፅኦ እዩ ዘለና ኣሎ መዓልቲ። ምክንያቱ ብዙሕ እዩ ዘሎ ብጣዕሚ ኣብ ልዕሊ እስልምና፣ ኣብ ልዕሊ ሙስሊሚን ዝግበር ከም እስላም፣ ከም ሃይማኖት ማለት እዩ። ስለዚ ኣላህ ስብሓን ወተዓላ መጀመርያ በቲ ቁርኣን ክንጅምር፣ እንታይ እዩ ዝብል ዘሎ ኣብቲ ቁርኣን ብዛዕባ እዚ ጉዳይ እዚ ንብል ማለት እዩ። መጀመርያ ኣብ ሱረት ተውባ 32 እንታይ ይብል ኣላህ ስብሓን ወተዓላ? ዩሪዱነ ኣን ዩጥፊኡ ኑረ ላህ። ነቲ ናይ ኣላህ ስብሓን ወተዓላ ብርሃን ናይ ኣላህ እስልምና ከጥፍእዎ ይደልዩ ማለት እዩ። ድሌት ኣለዎም ንዑ ንምጥፋእ ማለት እዩ። ሃዛ ዋርድ ብድሌትን ገለን ከም ዘለዎም፣ ንዕኡ ኢሎም ከዓ ዝሰርሕዎ ብዙሕ ነገራት ከም ዘሎ ኣላህ ነጊርና ማለት እዩ ባዕሉ። ስለዚ ድሌት እንድሕር ኣለዎም ኮይኑ ነቲ ናይ ኣላህ ከጥፍኡ፣ ስለዚ ንኣላህ ከዓ ስብሓን ወተዓላ ድሌት ኣለዎም። ወመከሩ ወመከረ ላሁ ወላሁ ኸይሩል ማኪሪን ይብለና። ማለት ኣላህ ስብሓን ወተዓላ ፕላን ኣለዎ፣ ናይ ገዛእ ርእሱ መደብ ኣለዎ፣ ናይ ገዛእ ርእሱ ዝሰርዖ ነገር ኣሎ። ንዕኡ እሳቶም ዝቃለስዎ ከዓ ኣለዉ ማለት እዩ። ግን ተዓወትቲ ድዮም እሳቶም? ኣይኮኑን እዮም። ክኸውን ኣይክእልን። ተዓወቲ ክኾኑ ኣይክእሉን እዮም። ምስ ኣላህ ተወዳዲርካ ዶ ክትዕወት ኢኻ? ስለዚ ሕጂ እዚ እውን እንታይ ይብል ብድሕሪኡ ንቐጽላ እዚኣ፣ ዩሪዱነ ኣን ዩጥፊኡ ኑረ ላሂ ቢኣፍዋሂሂም ወየእበ ላህ። ሕጂ ቢኣፍዋሂሂም ክብል ከሎ እዚ ማለት ብኣፎም በቲ ዝብሎ ንሕና ንሱ ኢና ኮ ንሰምዕ ዘለና። መዓ እኑ ላ ዩቃቲሉነኩም ጀሚዐን ኢላ ፊ ቁራ ሙሐሰነቲን ኣው ሚን ወራኢ ጅዱር ይብለና። ግልፂ ብግልፂ ስኒ ኣይዋግኡኹምን እዮም። ከምዚ ግልፂ መፂኦም ገለ ከም ሰብኣይ ማለት እዩ ኣይዋግኡኹምን እዮም ይብለና ኣብ ካልእ ቦታ። ኢላ ሚን ወራኢ ጅዱር፣ ጅዳር ወይ ከዓ ጅዳር እንታይ ማለት እዩ? መንደቕ ማለት እዩ። ያኒ ብድሕሪ መንደቕ ኮይኑ ወይ ብድሕሪ መጋረጃ ኮይኖም እዮም ንዓኻትኩም ኩናትን ገለ ዝገብሩልኩም። እዚ ማለት ከዓ እንታይ እዩ? ተሓቢኦም ትሕቲ ዓራት ኮይኖም እዮም ዝዛረቡ ማለት እዩ ብሓፂሩ። ስለዚ ስኒ ከም ሰብኣይ ግን ከምዚ ፊት ንፊት መፂኦም ግን ኣይንተኣሽሙ ይገብሩኹም እዮም፣ ኣይቃለሱኹምን እዮም ይብለና ኣብ ካልእ ቦታ ማለት እዩ። ስለዚ ሕጂ ስብሓንላህ ኣብዚ ግን እቲ ናይ ኣላህ ብርሃን ከጥፍእዎ ወላ እንተደለዩ ኣላህ ስብሓን ወተዓላ እንታይ ይብል? ወየእበ ላህ ይብል። ወላ ብመልሓሶም ገይሮም ከጥፍእዎ ብዙሕ ነገር ተተዛረቡ ኣብ ልዕሊ እስልምና፣ ኣብ ልዕሊ ኣላህ ስብሓን ወተዓላ፣ ኣብ ልዕሊ ነቢ ረሱል ሰለላሁ ዐለይሂ ወሰለም፣ ኣብ ነቢያቱ ኩሎም ብዙሕ ነገር ተዛሪቡ እዩ። ስብሓንላህ ኣብ ልዕሊ ነቢያት ኣላህ ስብሓን ወተዓላ ኣብቲ መፅሓፍ ቅዱስ ክትረኽብዎ ትኽእሉ ኢኹም እንታይ ከም ተዛረበ ማለት እዩ። ከመይ ገይሮም ኣይሁዳውያን ነቲ ታሪክ ናይ ነቢያት ከም ዘበላሸውዎ፣ ከመይ ገይሮም ነቲ ናታቶም ሱምዓ ወይ ናይቶም ነቢያት መንነት ዝነበረ ወይ ባህሪኦም ወይ ኣኽላቆም ዝነበረ ስኒ ማዕረ ክንደይ ኣጥፊኦም ነቶም ነቢያት ንባዕላቶም እኳ እዮም ነቢያትና እዮም ዝብልዎም ከማን፣ ግን ከመይ ገይሮም ከም ዘበልዎም ብጣዕሚ እዩ ዝገርመኩም። ስለዚ ናብኡ ክኣቱ ኣይደልን እየ፣ ግን ካብኡ ጅምር ማለት እዩ እቲ ጉዳይ። ስለዚ ብመልሓሶም ይብለና ኣሎ፣ ቢኣፍዋሂሂም ክብለና ከሎ ብሊሳኒሂም ወይ በቲ ዝዛረብዎ ክኸውን ይኽእል እዩ፣ ወይ በቲ ዝፅሕፍዎ ዝኾነ ዓይነት ተኣሽሞ ገይሮም ኣብ ልዕሊ እስልምና ክብልዎ ዝደልዩ ዝዛረብዎ ኩሉ ሓሶታት። ኣላህ ግን እንታይ ይብል ነዚ? ወየእበ ላህ ኢሉ። ኣላህ ግን ንሳቶም ወላ እንተደለዩ ክጥፍእዎ ነቲ ናይ ኣላህ ሃይማኖት፣ ናይ ኣላህ ዲን፣ ወየእበ ኣላህ፣ ኣላህ ግን ላ ይብል፣ ኖ፣ ኣይጠፍእን እዩ። ወየእበ ኣላህ ኢላ ኣን ዩቲመ ኑረሁ፣ እቲ ናቱ ብርሃን ኣብቲ ዝደለዮ ከይበፅሐ ኣላህ ስብሓን ወተዓላ ፍጹም ማንም ደው ዘብሎ የለን። ወለው ከሪሃ ልካፊሩን ኢልና ሽዑ፣ ወላ እውን በፍንጮ ማለት እዩ። በፍንጮ ማለት እኮ እዩ። ወለው ከሪሃ ልካፊሩን፣ ንሳቶም ሲ ወላ እንተፀልኡ እዚ ጉዳይ እዚ ደው ክብል፣ እቲ እስልምና ስኒ እንትሻር ክገብር፣ እቲ እስልምና ኣብ ኩሉ ክበፅሕ፣ ግለመታት ወላ እንተዘይደለዩ በፍንጮኦም ማለት እኮ እዩ። በፍንጮኦም ሲ ፈትዮም ድዮም ከይፈተው፣ እዚ ሃይማኖት እዚ ኣላህ ስብሓንሁ ወተዓላ ሀዩቲምሁ ኣብቲ ዘድልዮ ከብፅሖ እዩ። ስብሓንላህ። ሕጂ ከምዚ ረኢኹሞ ተሓዲ مع ኣላህ ስብሓንሁ ወተዓላ ኣይድልን እዩ። ይፈሽል እዩ። ማንም ሰብ ምስ ኣላህ ኢሉ ከምዚ ዶ ከምዚ ዝብል ፍሹል ሰብ እዩ ማለት እዩ። ይፈሽል እዩ ኩሉ ግዜ። ስለዚ እዚ ስራሕ እዚ ብጣዕሚ ሓደ ካብቲ ከቢድ ናይ ኩፋር እንታይ ሽሙ ዝሰርሕዎ፣ ብመደብ ዝሰርሕዎ ይኹን ወይ ከዓ ነዚ ነገር ንኸጥፉ ኢሎም ዝገብርዎ ነገራት ማለት እዩ። ብጣዕሚ ኣላህ ስብሓን ወተዓላ ብኸመይ ከም ዝገለፆን ምስ ኣላህ ስብሓን ወተዓላ ክወዳደር ዝኽእል ዘይሰምዖም ኣይኮነን፣ ይሪኦምን ይሰምዖምን ኣሎ። ወላኪን ኣብታ ትመፅእ ኣያ እታ ቀንዲ ናይ ሎም መዓልቲ ዘላ ኣብ ሱረት ኣልኣንፋል 36፣ ሱረት ኣልኣንፋል 36 ናይ ሎም መዓልቲ መደብና እዚኣ እንታይ እያ ትብል? ምናልባት ድሓር እንሻ ኣላህ ሓሳባት እንድሕር ኣለኩም ክትህቡ ትኽእሉ ኢኹም። ባረከላሁ ፊኩም። እንታይ ትብል እዚኣ ኣያት? ብጣዕሚ ንሙስሊሚን እታ ዝበለፀት ኣያት ደስ ትብል እያ እንድሕር ርኢኹማ ማለት እዩ። ምኽንያቱ ሓደ ሓደ ግዜ በቲ ዝግበር ዘሎ ሎም ክንደይ ገንዘብ እዩ ዝወፅእ ይመስለኩም? ንእስልምና ንምጥፋእ ተባሂሉ ከም ስርዓት ኣብ ዩኒቨርሲታት ተማሂሮም ሰባት እዮም ንእስልምና ከጥፍኡ ተባሂሎም ተኸርጆም ዝወፁ ማለት እዩ። ረኣይዎ ክንደይ ገንዘብ እዩ ዝፈሰሎም ማለት እዩ። ኣምሂሮም ኣቢሎም፣ ኣነ ዝከረኒ ቀደምሲ ኣብ ኣዝሃር እዚኦም የሁድ ገለመታት እንታይ ገይሮም ነይሮም? ነቲ ቁርኣን ተሕሪፍ ንኽገብሩ ስኒ ሰባት ኣብቲ ናይ እስልምና ቦታ ከይዶም ተማሂሮም ውሽጡ ፈሊጦም ገለ መፂኦም ሲ ንዕኡ ሽዑ ከም ድሌቶም ገይሮም ክፃወትሉ ነቲ ቁርኣን ከሕርፍዎ ማለት እዩ። ተሕሪፍ ክገብሩ ስኒ ኣብ ኣዝሃር ቀደም እዩ ኣትዮም ነይሮም። ሕጂ ካብኣቶም ካብቶም ኣብኡ ኣትዮም ክመሃሩ ኢሎም እስልምና ኣትዮም እሞ ነቲ እስልምና መሊሶም ክዋግእዎ ኢሎም ዘእትውዎም ሲ 90 ካብ 100 ካብኣቶም መስሊሞም ኣብቲ ባሕሪ ናይ እስልምና ጠሊቖም ተሪፎም። ምኽንያቱ ተማሂሮሞ ምስ ተማሃሩ ምስ ኣበሉ ሽዑ እምቧ እዚ ደኣኒ ከመይ ጌርና ነዚ እንዲ እቲ ትኽክል ሃይማኖት ኢሎም ኣትዮም ብኡ ጥሒሎም ማለት እዩ። ስለዚ ሕጂ እንታይ እያ እዚኣ? እዛ ኣያት እዚኣ እውን ንዑታ ትገልጽ እያ። ሕጂ ኩሉ እቲ ኣምዋል ይኹን እቲ ሓይሊ ይኹን ገለ ይኹን ኩሉ ንእስልምና ንምጥፋእ ተባሂሉ ብፍላይ ዝስራሓሉ ነገራት ዕዉት ከም ዘይኮነ ኣላህ ገሊጽልና ማለት እዩ። إن الذين كفروا ينفقون أموالهم، ينفقون أموالهم፣ እቶም ኩፋር ወይ ከዓ እቶም ከሓድቲ ገንዘቦም ሲ ኣብ ልዕሊ እቲ ንእስልምና ንምጥፋእ ዝግበር ውዲታት ንዕኡ ንምጥፋእ ኢሎም ገንዘቡ የዋፅኡ። ሚዩት ግበር። ገንዘቦም እንታይ ይገብሩ? የውፅኡ። ገንዘቦም የባኽኑ። እቶም ንኣላህ ዝኸሓዱ ሰባት ካብ መንገዲ ኣላህ ንሰባት ንምክልኻል እዩ። ሰባት ከይኣትዉ ናብቲ እስልምና ገንዘቦም ወፃኢ ዝገብሩ ኣምዋሎም። ሕጂ ብዛዕባ ሓደ ነገር ሙስሊም ኣሎ ነዚ ነጥቃዓዮ እሞኒ ጎፋውንድ ንግበር እንድሕር ተባሂሉ ኩሎም ይገብሩ። ሽፉ ኢንፋቅ ይገብሩ ማለት እዮም። ሊኣኑ ኣንጻር ሙስሊም ስለ ዝኾነ። ኣብ ናይ እስልምና ጉዳያት ንሕና ከምዚ ክንከስስ ደሊና ኣለና እሞኒ ነዞም ኣስላም ብከምዚ ከነጥቅዖም ንኽእል ኢና ተባሂሉ እንድሕር ደኣ ከምዚ ንግበር እንድሕር ተባሂሉ ዩንፊቁናሃ ኢሉ። ዩንፊቁነ ኣምዋለሁም፣ ነቲ ገንዘቦም በቃ ብጣዕሚ እንካ ኣጆኹም ንሕና ምሳኹም ኣለና፣ ኣብ ጎንኹም ኣለና፣ ደሞዞም ይህቡ፣ ወርቆ ንህባ፣ ገለ ህባ፣ ኩሉ ነገር። ዓጂብ እዩ ዝኾነኩም። ስለዚ إن الذين كفروا ينفقون أموالهم ليصدوا عن سبيل الله። እዚ ከኣ ንምንታይ ክገብሩ እዮም ሕጂ ከምኡ ዝገብሩ ዝኽእሉ? ንሰባት ንምክልኻል ገንዘቦም ውፅኢት ዝገብሩ፣ ንሰባት ክኽልክሉ ማለት እኳ እዩ። ليصدوا عن سبيل الله። ليصدوا عن سبيل الله ማለት ካብቲ ናይ ኣላህ መንገዲ ንሰባት ከርሕቁ ምእንታን፣ ኣብኡ ንኸይኣትዉ ምእንታን፣ እስልምና ከይፈልጥዎ ምእንታን፣ ነዚ ዝገብርዎ እሞ ከዓ ብገንዘቦም፣ ኩሉ ገንዘቦም ዘጥፍኡን ብዝተፈላለየ፣ በቃ፣ ገንዘቦም ብዝተፈላለየ ነገራት እናገበሩ ንዕኡ ተምዊል ዝገብሩ ማለት እዩ። ነቲ ጉዳይ ንዕኡ ንምክልኻል ኢሎም ገንዘቦም ዘባኽኑ ኣብኡ። እዚኣቶም ኢሉ ካብቶም ኩፋር ማለት እዩ። ወላሂ እንታይ ኢሉ? فسينفقونها። እዚኣቶም ከውፅዋ እዮም ኢሉ። ከምዚ ንምግባር ሲ ኣይገድፉን እዮም፣ ከውፅዎ እዮም ከማን ኢሉ። ከውፅኡ እዮም። ገንዘቦም ከባኽንዎ እዮም ኣብኡ። ገንዘቦም ከውፅኡ እዮም። فسينفقونها፣ ድሓር ክንታ ክኾኑ እዮም ምስ ኣውፅዎ። በል ንብድሕሪ ሕጂ እውን ከምኡ ክገብሩ እዮም ማለት እዩ። ድሕሪ ሕጂ እውን ወፃኢ ክገብሩ እዮም። ግን ድሌቶም ኣይሳኻዕን ይብል ኣላህ ስብሓነሁ ወተዓላ። فسينفقونها ثم تكون عليهم حسرة። ድሕሪኡ እንታይ ትኸውን? እዚ ኩሉ ወፃኢ ዝገበርዎ ኣብ መወዳእትኡ ናብቲ ዝተሓሰበሉ ዕላማ ብምስሓቱ ጣዕሳ ክኾኖም እዩ። ስለዚ ينفقون أموالهم፣ ነቲ ኩሉ የውፅኡ፣ የውፅኡ፣ እንደገና እውን የውፅኡ፣ ብሕጂ እውን ከውፅኡ እዮም። ወላኪን ነቲ እሶም ዝደለይዎ፣ ነቲ እስልምና ንምህሳይ ዝገብርዎ ዕላማታት ግን ኣይውዕልን እዩ። ኣይውዕልን እዩ ፈፂሙ። ኣይሃርምን እዩ። ኣብቲ ዝደልዮ ንሱ ኣይሃርሞን እዩ። ክሃርም ኣይክእልን እዩ። ምክንያቱ ኣላህ ስብሓነሁ ወተዓላ እንታይ ሽሙ ገብሮ? ይኽልክሎ ማለት እዩ። ስለዚ እዚ እቲ ኩሉ ዘውፅዎ ገንዘቦም ሲ እንታይ ተኹን ንዕኦም እንታይ ክትከውን ማለት እዩ? እቲ ኣብቲ ዝተደለየ ነገር ስለ ዘይተረኸበ ክንደይ ዘይፈተኖ፣ ክንደይ ኮ ፍቱን እዮም። ወላኪን ኩሉ ግዜ ኣላህ ስብሓነሁ ወተዓላ ሓደ ነገር ገብረሎም፣ ወላሂ ነብሶም ምባእሱ። ሓደ ሓደ ግዜ ብጣዕሚ እዩ ዝገርመካ ነገራት፣ ኣምፂኦም ብዙሕ ነገር ንከምዚ ንግበር ኢሎም ኣውፂኦም ሲ ነቲ ንእስልምና ንምህራም፣ ወላኪን ንሶም ድሓር ተባኢሶምሉ። እንታይ እዮም ዝብሉ? ሰረቕቲ ክሰርቁ ከለዉ ይተሓባበሩ እዮም፣ ምሽ? እንታይ ክገብርዎ ከለዉ በኣሱ፣ ክመቓቐልዎ ግን በኣሱ ማለት እዩ። ስለዚ ሕጂ ሓደ ነገር ኣላህ ስብሓነሁ ወተዓላ ዝገበሮ ነገር ኣሎ፣ ነዚ ብትን የብሎ ማለት እዩ። ብትን ኣቢሉ እንታይ ይገብሮ? ነንሕድሕዶም፣ በል የጣዕሶም ከማን፣ ንሕናስ እንታይ ኣምፂና ገንዘብናን ገለ ኣብዚ ኩሉ ነገር ጌርና ስኒ ከሲርና ይብሉ። ምክንያቱ የኽስሮም ኣላህ ስብሓነሁ ወተዓላ። فسينفقونها ثم تكون عليهم حسرة። ሓስራ ትኾን፣ ጣዕሳ ትገብረሎም ማለት እዩ። ብጣዕሳ ሽዑ ንምንታይ ኣውፂና ነርና እዚ ኩሉ ገንዘብና ከምዚ ጌርና ኢሎም ዝጠዓስሉ ይገብረሎም ኣላህ ስብሓነሁ ወተዓላ። ምክንያቱ ኣይሳኻዕን ስለ ዝኾነ። በል ብልዓክስ ብኣንጻሩ እዩ ዝኸውን። ثم يغلبون። ሕጂ ሪኢኹም፣ ثم يغلبون ከማን እንታይ ይኾኑ? ኣብቲ ንሶም ዝገበርዎ፣ ኣብቲ ንሶም ዘውፅዎ ኣምዋልን፣ ንዋታዊ ይኹን ገለ ተምዊላት ዝገበርዎ ነቲ ነገር ንምጥፋእ ኢሎም፣ በል ንሱ እንታይ ይኸውን? ثم يغلبون። ኣብ ልዕሊኦም ዓወት ይርከብ ሽዑ። ኣብ ልዕሊኦም ማለት ሲ ከምቲ ዝደለይዎ ኣይኮነን፣ ከምቲ ንሶም ዝሓሰብዎ ኣይኮነን። እንታይ ደኣኒ? ብኣንጻሩ ኣላህ ስብሓነሁ ወተዓላ ነቲ ናቱ ሃይማኖት ይዐውቶ። ያኒ ብዙሕ ተረኺቡ ዝገርመኩም ካብዚታት ንኣብነት ካብቶም ዓበይቲ፣ ሕጂ ንኣብነት ኣብ ፓርላማታት ናይ ሆላንድ ዝሓለፈ ግዜ ነይሩ፣ ትዝክርዎ ኢኹም። እቲ ቀንዲ፣ ናይ ረሱል ሰለላሁ ዐለይሂ ወሰለም፣ እንታይ ሽሙ ገይሩ ከም ካርቶን ገይሩ ገለመታት ዘብሉ ዝነበረ ካብቲ ውሽጢ እዮም መስሊሞም፣ ንሱ ባዕሉ መስሊሙ። ንዕኡ ንምጥፋእ ኢሎም ዝገበርዎ ተግባራት ኣላህ ስብሓነሁ ወተዓላ ናብኦም ይግብሮ። ደቆም እዮም መስልሞም። ኣይስ ረኣይኩም? ደቆም እዮም መስልሞም። ሓደ ሰብ እንድሕር ትርእይዎ ብብርቱዕ ጽልኢ ዝነበሮ፣ ሓታ ወላ ቀሺ ይኹን ገለ መለታት ትርእዩ፣ ካብቶም ቤተሰቡ ወይ ካብቶም ደቁ ይመስልም። تكون عليهم حسرة። ንሶም ሽዑ ብጣዕሳ ንሕና በዚ እዚ ኩሉ ገንዘብናን ከምዚ ነዋፅእ ኣለና፣ ነዚ ከነጥፍእ ኢልናስ እቲ እስልምናስ ኣብ ገዛና መፅእ። هكذا الله سبحانه وتعالى። ዓወት ናቱ ከምኡ እዩ። ثم يغلبون ኢሉ። يغلبون ማለት ይሰዓሩ። እዚ ኩሉ ገይሮሞ፣ እዚ ኩሉ ኣምዋል፣ ብኩሉ ደረጃ እዩ። ሕጂ ንኣብነት ኣብዚ ናይ ንዛረቦ ዘለና ብኩሉ ደረጃ፣ ንኣብነት ብካልኦት ኣውሮፓውያን ደረጃ እንድሕር ርኢናዮ ክንደይ መላይን እዩ ዝጠፍእ ነዚ። መዓት መላይን እዩ ዝጠፍእ ነዚ ነገር እዚ ኢሎም ዝገብርዎ ማለት እዮም። ኣብ በዓል ጀርመን ዓብዪ ዝኾነ ናይ ኢንስቲትዩት ኣለዎም ነዚ ዝገብሩ ማለት እዩ። የምህርዎም የብልዎም። ኣብ ካልእ ቦታታት ኣሎ። እቲ ዝገርመኩም ኣብ በዓል ተል ኣቢብ ክሳብ ናይ ጀማዓት ኣልእስላም ዝብል ኣሎ ገይሮም ኣለዉ ኣቋቒሞም ባዕላቶም። ሓደ ዩኒቨርሲቲ ስኒ ናይ እስልምና ኢሎም ኣቋቒሞም። እቲ ንዕኦም ደስ ዝብሎም እስልምና ኣብኡ ከምህሩሉ። እስልምና ኣይኮኑን ዘምህሩ፣ ወላኪን ተሕሪፍ ኣልእስላም ዝተገበረ እዩ ማለት እዩ። ስለዚ እዚታት ነገራት ኣሎ። ሕጂ ብኸምዚ ጸገም እዚ ሱብሓነላህ፣ ኣላህ ስብሓነ ወተዓላ እንታይ ይገብሮም? ثم يقلبون፣ ኣላህ ኣብ ልዕሊኦም ከዓኒ የዕውቶ፣ ነቲ ናቱ መደብ የዕውቶ፣ ንሳቶም ከዓኒ ይሰዓሩ። ስለዚ ኣብቲ ንሶም ዝገበርዎ ህይወቶምን ገንዘቡን ርስቶምን ዘጥፍኡሉ ጉዳይ እንታይ ኮይኑ ማለት እዩ? ኣላህ ስብሓነ ወተዓላ ነዚ ኩሉ ጥዋዕዋዕ ኣቢሉ ኣልጊሱ እንታይ ይገብሮ? ነቲ እስልምና የዕውቶ። ብምንታይ የዕውቶ? ንዕኡ ኣላህ ስብሓነ ወተዓላ ንሪኦ ማለት ካብኣቶም ይምስልሙ። ኣብ ኢትዮጵያ ሕጂ ትሪእዎ ኣለኹም ንኣብነት። ኣብ ሃገርና ዝምስልሙ ሰባት ኣለዉ እኮ፣ ግን ስቕ ተባሂሉ እዩ ዝኽየድ። ኣቕሽሽቲ ዝመስሎም ኣለዉ ንክትፈልጡ ማለት እዩ። ወላኪን ስቕ ተባሂሉ እዩ ዝኽየድ። ስለዚ ጽባሕ ንጎ እዞም ሰባት እዚኦም እንሻ ኣላህ ክወፁ እዮም፣ ክዛረቡ እዮም፣ ብዛዕባ እስልምና ክዛረቡ እዮም። ኣብ ካልእ ሃገራት ንርኢ ኣለና፣ ኣብቲ ነፃነት ዘሎ ዝዝረበሉ ቦታታት ንርኢ ኣለና ማለት እዩ። ሰባት መስሊሞም በል ካብቶም ኣቕሽሽቲ፣ ኣነ ሓደ ሰሚዐ ዝሓለፈ ግዜ እቶም ናይ ካህናት ኣብኡ ዘለዉ ስኒ ካብኣቶም ቤተሰብ፣ በቃ እቲ ቤተሰብ ናቶም እዩ ዝምስልም ዘሎ። ናይ ካህናት ቤተሰብ ኣደ ምስ ስድራኣ ምስ ደቃን ትምስልመሉ ግዜ እዩ ሕጂ። ሕጂ እንታይ እዩ እቲ ስኻ ትካነኾኖ ዘለኻ ነቲ እስልምና ከተጥፍእ ሲ ኣብ ገዛኻ ከእትዎ እዩ ኣላህ ስብሓነ ወተዓላ። وهكذا يعني ينصر الله سبحانه وتعالى ነቲ المؤمنين ወይ ከዓ እቲ ስኻትኩም ዝገበርኩሞ ናይ ተንኮል ስራሕ ኣላህ ኣብ ኢዱ እንድዩ ዘሎ፣ ፈልጦ እኳ እዩ። ወላኪን ብዓወት ናይ ኣላህ ስብሓነ ወተዓላ እዩ ዝዛዘም ማለት እዩ። ስለዚ እቲ ኩሉ ዝገብርዎ ዘለዎስ ከሸግረና የብሉን ማለት እዩ። ወላ እንተበሉ፣ ወላ እንተበሉ፣ ወላሂ لمصلحة المسلمين ይኸውን መጨረሽትኡ። ስለዚ ኣላህ ስብሓነ ወተዓላ እንታይ ይብል? ثم يقلبون والذين كفروا إلى جهنم يحشرون። ንሳቶም ከዓ እቶም ኩፋር ከዓ መጨረሽኦም ኣብ መዓልቲ ቅያማ እንታይ እዮም ክኾኑ? ናብ ጀሃነም እዮም ዝኸዱ። ኣብዚ يقلبون ኢሎም፣ ኣብቲኣ ከዓኒ يحشرون፣ إلى جهنم يحشرون። ኣብዚ ዓለም እዚ يقلبون፣ ተዓወቲ ይኮኑ ፍጹም። ዓወት ዝበሃል ኣብ ኩፍር የለን። ምኽንያቱ ወላ እውን ነቲ ናቱ ኩፍር ኢሉ እንተሞተ ስኒ፣ إلى جهنم፣ ናብ ጀሃነም ዝወስድ መንገዲ እዩ። الذين آمنوا يقاتلون في سبيل الله والذين كفروا يقاتلون في سبيل الطاغوت فقاتلوا أولياء الشيطان إن كيد الشيطان كان ضعيفا ይብል። ስለዚ እዚ ክንፈልጦ ኣለና ማለት እዩ። ክንሽገረሉ ከም ዘይብልና ኣነ ሎም መዓልቲ ክዛረብ ደልየ ዘሎ። እዚ ጉዳይ እዚ፣ ብዙሕ ግዜ ብዙሕ ንሰምዕ ኢና፣ ጸሚምና ኢና። ብዙሕ ነገር፣ ደሓን ግደፎም ዝዛረቡ። ኣውፃዮ እቲ ኣብ ልብኻ ዘሎ መን ኢኻ ትብሎ። ሕጂ ብጣዕሚ ዝገርመኩም ብዙሕ ሰሚዕና ኢና። ቀልብና ኣብ ኢማንና ደው ክብል ይግባእ ማለት እዩ። ስለዚ ንሕና ክንገብሮ ዝግባእ እንታይ እዩ? ብኢማን ደረጃ ንሕና እቲ ናትና ዕልሚ ክነብል ከም ዘለና፣ ክንዕለም ከም ዘለና፣ እንታይ ከጥፍኦ? ገሊኦም ሕጂ ኣብ ዝተፈላለየ ዓድታት ሪኦ ነቲ ዕልሚ ንምጥፋእ ብዙሕ ነገር ይካየድ። እስኻ ደቅኻ ዓልም፣ ተዓለም ንስኻ ደቅኻ ዓልም። በዚኻ እንታይ ኣሽሙ ትገብሮ? ስለዚ ብኩሉ ነገር ክመፁና እዮም ማለት እዩ። ሕጂ ኣብዚ ናይ ዳዕዋ ጀሚሮም ኣለዉ። ነቲ ዳዕዋ ከመይ ገይሮም የብልዎ፣ ከመይ ገይሮም ይሃስይዎ፣ ከመይ ሓለባታት እንዳመንጠሉ ከምዚ ኢልካ፣ ከምዚ ኢልካ ክንከሰካ ኢና፣ ክነብለካ ኢና ኢሎም ላዕልን ታሕትን ገለመታት ክብሉ እዮም። እቲ ዳዕዋ ደው ይብል ድዩ? ኣይብልን እዩ። ዳዕዋ ደው ክብል ኣይክእልን እዩ። ብኣንጻሩ ካብዚ ሕጂ ዘሎ ዳዕዋ ዝበርትዐ እዩ ድሓር ክመጽእ። ዝበርትዐ ዳዕዋ እዩ ዝመጽእ። ስለዚ እንታይ እዮም ዝብሉ? ሙስሊም ከምዚ ኩዕሶ ሪኢኹም ኣለኹም፣ እንድሕር ንመሬት ሃሪምካያ ስኒ ክንዲ እቲ ዝሃረምካያ መጠን እያ ንሳ ንላዕሊ ትኸይድ። ኣዕሪኻ ተሃሪምካያ ከዓ ንላዕሊ ኣዕሪያ ትነጥር ማለት እዩ። ስለዚ ከምኡ እዩ ሙስሊም። ኩሉ ማ ደረብተሁ እንታይ ይኸውን መስለኩም? ንላዕሊ እዩ ዝግንፍል መሊሱ ማለት እዩ። ሶ እቲ እስልምና ደው ዘብሎ የለን። ወላ እንተተቃለሱ፣ ወላ እንተተዛረቡ፣ ወላ እንተፀሓፉ ብዛዕባ እስልምና፣ እስልምና ናይ ኣላህ ስብሓን ወተዓላ ናይ ኩሎም ነቢያት እንታይ ሽሙ እዩ? ናይ ኩሎም ነቢያት ሃይማኖት እዩ። እቶም ኩሎም ነቢያት ሙስሊሚን እዮም ነይሮም። ሙስሊም ማለት ንኣላህ ስብሓን ወተዓላ ተኣዘዘ ማለት እዩ። ስለዚ ምእዙዛት ናብ ኣላህ እዮም ነይሮም ኩሎም ነቢያት ማለት እዩ። እቲ ጠሪቅ ናይ ነቢያት ዘሎ እስልምና እዩ ሒዝዎ ዘሎ። ብእስልምና እዩ ተዛዚሙ ዘሎ ናይ ነቢያት ሃይማኖት ኩሉ። ስለዚ ነዚ ክትቃለሶ እንድሕር ደሊኻ እንታይ ኢኻ ነዚ ክትቃለሶ ኩሉ ግዜ ንስኻ ኢኻ ትኸስር። ብክልቲኡ ኣብዛ ዓለም እዚኣ ትኸስር፣ ገንዘብካ፣ ህይወትካን እቲ ንስኻ ዘጥፋእካዮ ዘመን ንዕኡ ክትገብር ኣብ ፅቡቅ ኣብ ካልእ ነገራት ኣብ ክንዲ ትገብር፣ ካልእ ነገራት ኣብ ክንዲ ትሰርሕ ንዕኡ ኢልካ ትሰርሕ ነርካ፣ ንዕኡ ከተጥፍእ ጥራሕ ትሓስብ ነርካ፣ ንዕኡ ዳውን ንምግባር ነቶም ንዕኡ ዝሰርሑ ንምቆሻሽ ይኹን ወይ ከዓ ነቶም ንዕኡ ዝሰርሑ ንምእሳር ይኹን ንምቕታል ይኹን ብዙሕ ነገር፣ ብዙሕ ነገር ክግበር ይኽእል እዩ። ስለዚ ኣብዚ ኩሉ ዝነበረ ኣብዚ ዓለም እዚ ኸሲሩ እዩ ዝወፅእ። ካብዚ ዓለም እዚኣ ተዓዊቱ ዝወፅእ የለን። ሓራይ ናብቲ ኣምስ ከደ ኸኒ፣ ናብቲ ኣምስ ከደ፣ ወለዚነ ከፈሩ ኢላ ጀሃነም ይሕሸሩን፣ ትኺሎም ናብ ጀሃነም እዮም ዝኸዱ ኢልዎም ኣላህ ስብሓን ወተዓላ። ካብ ዝኸፍእ እንታይ ኣሎ? እንታይ ያካሰረካ? ሶ እንታይ ኣነ ሕጂ እቲ ሜዳ ኣብ ናይ ሃይማኖት ሜዳታት እንድሕር ርኢና፣ ክልተ ነገራት ኣለዉ። ካብ ሰይድና ዒሳ ኣብቲ ናቶም መፅሓፍን የሱስ ዝበሎ ማለት እዩ፣ ፕሮፌሰር ዶምሎስ ዝበሃልን ኣሎ። እንታይ ይብል ሕጂ ፕሮፌሰር ዶምሎስ? ናይ ሓደ ሃይማኖት ሓቀኛ ወይ ሓደ ነቢ ሓቂ ንምዃኑ ዝገልጽ ኢሉ እቲ ናይ ሃይማኖቱ ኣስተምህሮ ሞራላዊ ትሕዝቶ እዩ ኢሉ። እቲ ኣብ ውሽጡ ዘሎ ሞራላዊ ትሕዝቶ ንሱ እዩ እቲ ሓቂ ዘብሎ ንሓደ ነቢ ይብል ማለት እዩ። ጠይብ፣ ሰይድና ዒሳ ኣብቲ ናቶም እንታይ ኢሉ ኣሎ? ከምቲ ሶም ዝበሉ ፀሓፍዎ ማለት እዩ። የሱስ ከምዚ ኢሎም ኢሉ ፀሓፍዎ፣ ብፍሪኦም ክተለልይዎም ኢኹም ይብል ማለት እዩ። ብፍሪኦም ክተለልይዎም ኢኹም። ስለዚ ፍረ ከም ኣብ ድሓር ከዓ ምሳሌ ይምፅእ ማለት እዩ። ሓንቲ ገረብሲ ፍሪኣ እንድሕር ንሳ ፅብቕቲ ኮይና ፍሪኣ ፅቡቅ ክኸውን፣ ሱራ እንድሕር ፅቡቅ ኮይኑ ፍሪኣ ከዓ ፅቡቅ ክኸውን እዩ፣ ሕማቅ ተኮይና ሕማቅ ክኸውን እዩ። ስለዚ እንድሕር ርኢናዮ ሎሚ ፍረ እንድሕር ርኢናዮ ብደረጃ ናይ ሃይማኖታት እንድሕር ርኢና እቲ ተሰተረ ሃይማኖት፣ እቲ ፕራክቲካል ሞር ዝገብርዎ ሃይማኖት እስልምና እዩ ዘሎ። ኣብ እስልምና ዘሎ ሃይማኖት ክትርኢ ከለኻ ነቲ ቀጥ ኣቢሎም ሒዞሞ ዘለዉ እሳቶም እዮም። ሰይድና ዒሳ ኣብቲ ናቶም የሱስ ዝብሎ ይሰግድ ነይሩ፣ ይጸሎት ይገብር ነይሩ። እቲ ናቱ ሒዞሞ ዘለዉ መን እዮም? እስላም እዮም ሒዞሞ ዘለዉ። ካልኦት ግን ኖ፣ እስኻ ወላ ንኻልእ ጸሎት ተገበርካ ንዓ እስኻ ኢኻ ኣምላኽ ኢሎም ሒዞሞ ኣለዉ። ሕጂ እንታይ ኮይኖም? መንገዲ ተጋግዮም ዶ? ንዓም ተጋግዮም። ስለዚ እቲ መንገዲ ካብቲ ሶም ዝድልዮ ወፂኦም ማለት እዩ፣ ካብቲ ናይ ኣላህ መንገዲ ወፂኦም። ስለዚ ንሕና ናይ ሰይድና ሙሳ፣ ናይ ሰይድና ዒሳ፣ ናይ ካልኦት ነቢያት ኣብርሃም፣ ኩሎም እዚኣቶም ነቢያት ልክዕ በቲ ናቶም ንኸይድ ማለት እዩ። በቲ ናቶም ክንከይድ ከለና በቲ ሶም ዝኣመንዎ ንሓደ ኣላህ ስብሓን ወተዓላ ኩሎም ብፈጣሪ ኣሚኖም እዮም ዝኸዱ ነይሮም። ንሓደ ካብቶም ነቢ ከዓ ኣምላኽ ኣይንብልን ኢና። ንፍጡራት ንሕና ንግዛእ ሰባት ኣይኮናን ማለት እዩ። ስለዚ ብደቂ ኣንስትዮ ወገን ክትሪኦ ከለኻ ንሳተን እየን፣ ማርያም ትሽፈን ነይራ ኢሎም ስእላ ይርእዩ። ኣይ፣ ምሽ ሓቀይ? ማርያም ከም ሽፍንቲ ምዃና። ስለዚ ሙስሊማ ተሸፈነት ሎሚ ኣብ ዓለም ድሕር ርኢና ክብረታ ዝሓለወት እስላሚት እያ። ከምቲ ዝሓለፈ ግዜ እታ ተኣሽሙ ዝበለቶ ሰላም ኣይትብሊና ገለ ዝበለቶ ደይፈለጠት ንሰ ከምኡ ዘይኮነ ስኒ ሽፉል ሙስሊማ ኣብ ዝኾነ ቦታ ንኣላህ ፈሪሓ ትኸይድ እያ። ምኽንያቱ ፅባሕ ንጎ ቀብሪ ኣለዋ፣ ፅባሕ ንጎ ንበይንኣ ክትመውት፣ ፅባሕ ንጎ ሕሳብ ኣለዋ። ኩሉ እስላማይ ከምኡ ኢሉ እዩ ዝኸይድ። ሎሚ እኮ ተተጋገየ፣ ሎሚ ኣብ ጌጋ እንተወዓለ ፅባሕ ንጎ ክምለስ እዩ። ተመሊሱ ቶባ ኢሉ እንታይ እዩ ዝገብር? ናብቲ ሃይማኖት እዩ ዝምለስ። ምኽንያቱ ኣብ ሓቀኛ ሃይማኖት ስለ ዘሎ። ስለዚ እንታይ ክብል ደልየ ነዚ ናይ ሎም መዓልቲ መደብና፣ እቲ ኣምዋል ይኹን ወይ ከዓ እቲ እሳቶም ዝገብርዎ ዘጥፍእዎን ዝባኽንዎን ወይ ተምዊል ዝገብርዎ ንእስልምና ንምጥፋእ ኢሎም፣ እዚኣ ኣላህ ስብሓን ወተዓላ እንታይ ኢልዋ? ثم تكون عليهم እንታይ ኢልዋ? ሓስራ ኢልዋ። ከተጣዕሶም እያ ኣብዚ ዱንያ እንከላ ማለት እዩ። እዚ ኩሉ ከምዚ ጌርናስ ሓንቲ ከይረኸብና። በል ብልዓክስ ክትዕወቱ እዮም። እንታይ ይብሉ? ثم يقلبون ኢልዎም። በል ብልዓክስ ብኣንጻሩ እቶም ክጠፍኡ ኢሎም ተሓሲቦም ዘለዉ ንሶም ይለምዑ፣ እቶም ክጠፍኡ ተባሂሎም ንምጥፋእ ኢሎም ካልኦት ዝሰርሑሎም ዘለዉ፣ ኣብ ልዕሊኦም ዝስርሓሎም ዘሎ፣ ንሶም እዮም ድሓር ናብ ላዕሊ ዝመፁ። ስለዚ ድኹማት እንተኾኑ እሳቶም ክዕውቶም እዩ ኣላህ ስብሓን ወተዓላ ኣብ ሃይማኖቶም። ሕጂ ኣነ ኣብ ካልእ ኣይኮንኩን ዝዛረብ፣ ሃይማኖት ክዕወት እዩ፣ እቲ ዲን ኩሉ ግዜ ክዕወት እዩ። ስለዚ يريدون أن يطفئوا نور الله፣ ነቲ ኑር ናይ ኣላህ ስብሓን ወተዓላ፣ ነቲ ብርሃን ናይ ኣላህ፣ ነቲ ሃይማኖት ናይ ኣላህ ከጥፍእዎ ዝደልዩ ዘለዉ እንታይ እዩ? ኣላህ ስብሓን ወተዓላ ኸ ስቕ ኢሉ ዶ ዝሪኦ? ኖ፣ ኣይሪኦን እዩ። እዚ ኑር ናይ ኣላህ ስብሓን ወተዓላ ወያ እንታይ ይብል? بأفواههم ከጥፍዎ ደልዩ፣ ብኣፎም ገይሮም ከጥፍዎ ደልዩ። ብኣፎም ማለት እንታይ? ሕማቕ ብምዝራብ፣ ሓሶት ብምዝራብ፣ ኣብ ልዕሊ ኣላህ፣ ኣብ ልዕሊ ነቢ፣ ኣብ ልዕሊ ሙስሊሚን፣ ኣብ ልዕሊ ቁርኣን፣ ኩሉ ሓሶታት እንዳተዛረቡ ከጥፍእዎ ደልዩ። ወላኪን እንታይ? ويأبى الله። እንድሕር يأبى الله ኢልካ፣ ኣላህ ግን እምቢ ይብል። እንድሕር እምቢ ይብል ኢሉ ኣላህ ስብሓን ወተዓላ፣ ኩሉ እቲ ዝገብርዎ ዘለዉ ናብ ርእሲኦም እዩ ዝምለስ። ርኢና ከዓ ናብ ርእሲኦም ክምለስ። እቶም ዓበይቲ፣ እቶም ቀንዲ ተዋሳእቲ ነቲ ጉዳይ ካብኣቶም ክምስሉም ንርኢ ኣለና ማለት እዩ። ብዙሕ ርኢና ከምኡ ዓይነት ሰባት ማለት እዩ። መጨረሽኦም ይምስልሙ። ምኽንያቱ ኣላህ ስብሓን ወተዓላ يأبى፣ እቲ ትኸዶ ዘለኻ ጌጋ ንሱ ምናልባት እውን ከእትወካ ክእል እዩ ናብ እስልምና ማለት እዩ። ሕጂ ሆ ሆ ሆ ሆ ትብል፣ ተጥፍኣሉ፣ ኩሉ ነገር ትገብረሉ። وهكذا ሓታ ኣብ ሰሓባ እንድሕር ርኢናዮ፣ ሰይድና ዑመር እብን ኸጣብ እንድሕር ርኢናዮ ረዲየላሁ ዓንሁ፣ ቅድሚ እስልምና ዝነበረ በቃ ንረሱል ሰለላሁ ዐለይሂ ወሰለም ንክቐትሎም ኢሉ ሴፍ ሒዙ ተኣሽሙ ከብል ኢሉ ዝተንቀሳቐሰ ሰብ እዩ ነይሩ። ወላኪን ብሓንቲ ኣያት ተለዊጡ። ብሓንቲ ኣያት ግን ተለዊጡ። በቲ ቁርኣን ናይ ኣላህ ምስ ሰምዐ ግን፣ እምባ፣ እንታይ እየ ዝገብር ዘለኹ ኢሉ ማለት እዩ። ሽፉ፣ ኣላህ ስብሓን ወተዓላ እንድሕር ደልዩ ንሓደ ሰብ ክልውጦ፣ ይልውጦ እዩ። ስለዚ እዚ ኩሉ ዝትዕብዎ ዘለዉ ንሕና እውን ብዙሕ ከነብሎ ከም ዘይብልና፣ ንምንታይ ከምዚ ኢሎም፣ ንምንታይ ከምዚ ኢሎም ዝሻቐል ሰብ ኣሎ። ስለዚ እቲ ምሽቓል ዓሪኻ ተኣሽሙ፣ ላ፣ እሱ ይኮነ ዘድሊ። እንታይ ደኣ ኣብ ሃይማኖትካ ቀጥ ክትብል ከም ዘለካ፣ ዋላ ንስኻ በይንኻ ትረፍ፣ ዋላ ንስኻ በይንኻ ትረፍ፣ እሶም ድሌቶም ይግበሩ፣ ይዛረቡ። ምኽንያቱ ሃከዛ ክዛረቡ እዮም እኮ ብለና ኣሎ። يريدون أن يطفئوا نور الله ኢሉ። ይደልዩ እኮ እዮም፣ ከጥፍዎ ደልዮም። ብምንታይ? بأفواههم ክዛረቡ እዮም ማለት እኮ እዩ። ክዛረቡ እዮም፣ ይዛረቡ ኣለዉ። በል ካልእ ከዓ ኣብቲ ናይ መጀመርያ እውን እንታይ ኢልና? إن الذين كفروا ينفقون أموالهم ليصدوا عن سبيل الله فسينفقونها ኢሉ። ላ፣ ጋና ክሰርሕዋ እዮም፣ ብሕጂ ኩሉ ግዜ ሰርሕዋ ማለት እዩ። ከምቲ ولا يزالون يحاربونكم ዝበሎ፣ ጋና ዋግኡኹም እዮም፣ ጋና ኩሉ ግዜ ኮፍ ኣይብልኹምን እዮም። ሰላማውያን ኮንካ እንዳነበርካ ከለኻ ኮፍ ኣይብለካን እዩ። ንስኻ ከምዚ ኢኻ፣ ንስኻ ከምዚ ኢኻ እናበለ ካብ ቀደም፣ ቅድም ሓንቲ ነገር ዘይነበረሉ ግዜ ዓኳር ይብለካ፣ ከምዚ ይብለካ፣ እስላማይ እናበለ። هذا هو እቲ ዘረባታት ዝብለና ዘሎ። بأفواههم፣ ብዘረባ ዳውን ክገብረካ፣ ከጽላኣካ፣ ከብለካ፣ ገለ ብዙሕ ኣብ ልዕሊ እስልምና ዘይሓሰብዎ ነገር የለን። ወላኪን እስልምና ዝጸረየ፣ ሱብሓነላህ፣ ንዑ ከዓ ንኽሪእዎ እዮም። ثم يغلبون ኢሉ ኣላህ ስብሓነ ወተዓላ። ነዚ ነገር ተረዲኦም፣ በል ደቂ ደቆም ደቆምን እንሻኣላህ እቲ እስልምና ሪኦሞ ናብ ዝምለሱሉ ግዜ እዩ ዘሎ ሕጂ። ስለዚ እዚ ተሓዲ ዓምያ ንብሎ፣ እዚ ናታቶም ሕጂ ተዓሚትካ ምኻድ፣ በዚ ጌርካ ነጥቅዖ ኢና፣ በዚ ከምዚ ክንገብር ኢና ዝብልዎ ዘለዉ፣ ንሱ ይኮነን ንሕና ንሪኦ። ንሕና ንሪኦ እቲ ናትና ሃይማኖት ኢና ነቶም ሕብረተሰብ ንህቦም ዘለና። ሃይማኖትና ከምዚ እዩ። ጽባሕ ንጎ ከምዚ ኢልካ ከይድካ፣ ሆ ሆ ሆ ኢልካ ከይድካ፣ ብስምዒት ከይድካ፣ ከተጥፍእ ኢልካ ከምዚ እናበልካ ከይድካ፣ ወላኪን ገሃነብ ኢኻ ትኣቱ ኢና ንብሎ ዘለና። ንዑ ኢና እኮ ንሓልየሉ ዘለና ማለት እዩ። ተመሊስናስ ንዑ ንሓልየሉ። ስለዚ እዚ ኣይዋፅኣካን እዩ፣ ንዓኻ እዩ ዘይዋፅኣካ። እቲ እስልምና ዝጠፍእ ነገራት የብሉን በቲ ትገብርዎ ዘለኹም ነገራት። ማንም ሰብ ሓንቲ ንእሽተይ ነገር ኣብ ሓንቲ ቦታ መርፍእ ንእሽተይ ጠዊቑ ከቐንዝወካ ንዝደሊ ዋላ ሓንቲ ዝገብሮ የለን። እዛ ቃንዛ እዚኣ ግን ንዕኡ ኣብ ገሃነም ከተእትዎ ትኽእል እያ። እንተ ዘይተመለሰ ናብቲ ቁኑዕ ሃይማኖት ማለት እዩ፣ ከተእትዎ ትኽእል እያ። ስለዚ ጽባሕ ንጎ እውን ንህለ እውን ኣላህ ስብሓነ ወተዓላ "والذين كفروا إلى جهنم يحشرون" ይብለና ኣሎ። እዚ ክረኽበኩም እዩ ጽባሕ ንጎ፣ ከጣዕሰኩም እዩ። እንታይ ኢሉ? "ثم تكون عليهم حسرة"፣ ሓስራ ማለት እንታይ ማለት? ጣዕሳ ጥራሕ እዩ ክኾኑ። እቲ ምጣዓስ ኣብዚ ጥራሕ ኣይኮነን፣ ኣብ ኒዮ ከማን እዩ። እንታይ ኢልና ኢና ነጥፍኦ ነበርና? እዚ ኩሉ ከምዚ ኢልና ነቲ መንገዲ ናይ ኣላህ ንቃለስ ነርና። ሃከዛ ሸይጣን። ነፈረስ ናይ ሸይጣን ድሕር ኮንካ ደኣ እሞ እንታይ ክትከውን? ስለዚ እዚ እዩ እቲ ንብሎ ዘለና ማለት እዩ ናይ ሎም መዓልቲ። ባረከላሁ ፊኩም። ጃስት እንታይ እየ ገይረ ሎሚ፣ ከመይ ከም ምዃኑ እቲ ዝኸይድ ዘሎ ንሕና ክንኮኖ ዝግብኣና እንታይ እዩ? እንታይ ሽሙ ቢለ ነይረ። እንሻኣላ፣ ዕድል ክበኩም እስኪ ንኻልኦት፣ ኣብ ዘለኹም ማለት እዩ። ወዲ ትግረ ረዋን፣ እንሻኣላ እንድሕር ኣለኩም ሓሳባት ክሰምዕ እሞ ዳርጋ ንውድእ ኣለና ማለት እዩ። ትፈደሉ። ጠይብ፣ ሓሳባት ኣለኩም? ጠይብ፣ የብሎምን መስለኒ። እንሻኣላ፣ ክቡራት፣ ትፈደል። السلام عليكم. وعليكم السلام ورحمة الله. أستاذ حسين، كيف حالكم؟ إن شاء الله تمام. سلام، الله يسلمك. الحمد لله. حياك الله. ወላሂ እቲ ትገብሮ ማሻኣላህ ንእስልምና ኢልካ ትጉስጉሶ ብጣዕሚ ብጣዕሚ ጽቡቕ ሙፊድ እዩ ኸዓ። ንሕና ከም ሙስሊሚን ወጠን ግን إن الله لا يغير بقوم حتى يغيروا ما بأنفسهم ይብል ረብና ስብሓነ ወተዓላ ኣብ ቁርኣን ማለት እዩ። ንሕና ኣብ ሓንቲ እንተሽሙ ክንመጽእ ክንክእል ኣለና። እቲ ሙስሊሚን እቲ እስልምና ዝጠልቦ ካባና ክንገብር ክንክእል ኣለና። እምበር ደድሕሪኦም እናጣቃዕና ደድሕሪኦም እናኸድና ንዲንና ረሲዕና ደድሕሪኦም እንተኸድና እዚ ካብ ረብና ስብሓነ ወተዓላ እንተሽሙ እዩ፣ ያኒ ንዓና እኽትባር እዩ። ንሕና ሲ ከም ሙስሊሚን መጠን እቲ ረብና ስብሓነ ወተዓላ ዝብሎ ክንገብር ክንክእል ኣለና። ውሕደት ክንገብር ክንክእል ኣለና። ሓድና ክንገብር ክንክእል ኣለና። በታ ረብና ስብሓነ ወተዓላ ዝበለና በታ ናቱ ጠሪግ ወይ ከዓ በታ ናቱ ሱናን ቁርኣንን እንተኸይድና እዚ ዋላ ሓንቲ ዝደረና ሰብ የለን። ንሕና ከም ሙስሊሚን መጠን ሲ እቲ ናትና ኢማን ይኹን እቲ ንኸዶ ኣካይዳ ክነስልሕ ሲ ክንክእል ኣለና እየ ዝብል ኣነ። ካብ ባእሲ፣ ካብ ቀቢላ፣ ካብ ዝኾነ እንተሽሙ ርሒቕና ሲ ኣብ ዲንና ክነድህብ ክንክእል ኣለና። ቀዳምነት ሲ ንዲንና ክንህቦ ክንክእል ኣለና እየ ዝብል ኣነ። ናም። ሰላም። ወዓለይኩም ሰላም ወረሕመቱላሂ ወበረካቱ። ጽቡቕ ኣለኻ፣ ባረከላሁ ፊክ። እሳ እታ ቀንዲ፣ ንሕና ክንቅየር ኣለና። ስለዚ እቲ ንሳቶም ደው ዘብሉ ኣይኮነን ማለት ብስምዒት ዝምለስ ነገር ከዓ ኣይኮነን። ብሕርቃን ስቕ ኢልካ ልባኻ ተጊግካ እውን ዝምለስ ነገር ኣይኮነን። እዚ ንሕና ንምልሶ ብምንታይ እዩ? ነብስና ብምስትኽኻል፣ ደቅና ብምስትኽኻል። እቲ ዝድለይ ዘሎ ንምጥፋእ እንድዩ፣ ንሕና ከዓ ኣይነጥፍኦን ኢና። ማሻኣላህ፣ ንሕና ድማ ከመይ ጌርና ንሕዞ ኢና ንሓስብ ማለት እዩ። ንሳቶም ከመይ ገይሮም ከጥፍኡ፣ ከመይ ገይሮም ጎድኡኻ ገለ ዝሓስቡ ተኮይኖም፣ እቶም ሕማቓት ማለት እዩ፣ ያኒ እቶም ከምኡ ዝገብሩ ንማለት እዩ። ወላኪን ክንደይ ጥዑያት ሰባት ከ ኣለዉ። ዋላ ካብ ክርስትያን ኮይኖም እውን ጥዑያት፣ ማእከሎት ዝኾኑ ሰባት፣ ሰላማውያን ሰባት እውን ኣለዉ። ንዕኦም ኣይኮና ንሕና ንዛረብ ወይ ግን ሕብረተሰብ ኣይኮና ንዛረብ ዘለና። እንታይ ደኣ ኮነ ኢሎም ዝሰርሑሉ ሰባት ኣለዉ። ነዚ እዞም ኮነ ኢሎም ዝሰርሑ ሰባት ነዚ ኣጀንዳ ተዋሂብዎም ድዮም ዝሰርሑ ዘለዉ፣ ዋላ ተኸፊሎም ድዮም ዝሰርሑ ዘለዉ ብዘየገድስ፣ ግን ይዛረቡ ኣለዉ፣ ንሰምዖም ኣለና። ሶ እዚኦም ከጥፍኡ ደልዩ ዘለዉ ሰባት ደናቁር፣ ንሕና ንመልሶ ነገራት እዚ ብሃይማኖትና ብምምሃር ኢና። ከሉና እንታይ ሽሙ ንኹን ንሕና ኣብ ዘለኻዮ ቦታ ማለት እዩ። ሕጂ ንኣብነት ሓደ ሓደ ግዜ ከም ዝበልካዮ፣ ሓደ ክትከውን ኩላትካ ገለ ኣይትፃዕረሉ ብዙሕ ግዜ ማለት ፅቡቕ እዩ፣ ዝበለፀ እዩ። ሓደ ምዃን ማለት፣ ወዲ ሰብ ኣቦ ካብ ሓንቲ ማሕፀን ተወለደ ከማን ኣተሓሳስቦ ሓደ ይከውን እዩ፣ ምሽ? ከምኡ ኢልና ድሓን ንርኣዮ። ሓደ ምዃን ማለት ምትሕብባር ማለት እዩ። ኣብቲ ምትሕግጋዝ፣ ምትሕብባር፣ ኣልሙስሊም ኣኹ ሙስሊም ዝብል ኣብኡ እርትባጥ ክትገብር ሃዳ ዋጅብ ናይ ግድን እዩ። ቀቢላ ገለመለታት እዚ ኩሉ፣ ኣላህ ስብሓነ ወተዓላ ንኽንፋለ ጥራሕ እዩ ገይርዎ ዘሎ ኣብዚ ዱንያ። ካብኡ ሓሊፉ ዝገብሮ ነገር ወላ ሓንቲ ስራሕ የብሉን። እቲ ከምዚ ምዃንካ ንስኻ፣ ትግረ ምዃንካ፣ ሳሆ ምዃንካ፣ ጀበርቲ ምዃንካ ወይ ካልእ ዓይነት ምዃንካ፣ ራሻይዳ ምዃንካ፣ ወላ ገለ ሂንዱ ምዃንካ፣ ኩሉ እዚታት ንኽትፋለጥ ጥራሕ እዩ። ወላሂ ንኽትፋለጥ። ስብሓንላህ፣ ኣላህ ስብሓን ወተዓላ ከምኡ እዩ ዝብል፣ ወጀዓልናኩም ሽዑበን ወቀባኢለ ሊተዓረፉ። በስ ተዓሩፍ እዩ፣ ካብኡ ወላ ሓንቲ የብሉን ማለት እዩ። ተዓሩፍ፣ እስኻ ካብ ከምዚ ዲኻ፣ እስኻ ከምዚ ንኽትፋለጥ እዩ እምበረይ ካብ ኣንኒው ኣላህ ስብሓን ወተዓላ ኣብ ቀብሩ ዝሕተት እስኻ ከምዚ ኢኻ ዝብል የለ፣ ወይ እውን ንስኻ ከምዚ ስለ ዝኾንካ ጀና ክትኣትው ኢኻ ዝብል የለን። እንታይ ደኣ ኣተቕዋ እያ። ወጀዓልናኩም ሽዑበን ወቀባኢለ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። ኢነ ኣክረመኩም ዒንደ፣ ካባኻትኩም ዝበለጸ ማለት እቲ ተቕዋ ዘለዎ ሰብ ንኣላህ፣ ኣላህ ዝበሎ ዝገብርን ኣላህ ዝኸልከሎ ዝገድፍን እዩ። ሃዚህ ህያ ተቕዋ። ኣላህ ግበሮ ዝበለካ ነገር ኩሉ ክትገብርን ኣላህ ግደፎ ዝበለካ ነገር ክትገድፍን ከለኻ ኣተቕዋ ህያ። ስለዚ ሕጂ ሰብ ሓደ ሓደ ግዜ ኣከዳድንኡ ወይ ብርቱዕ ተኣሽሙ ረሳሕ ክኸውን ይኽእል፣ ወይ ኣብቲ ስርሑ ማለት ድኹም ድኻ ገለ ክኸውን ይኽእል። ሓደ ካልእ ትሪኦ ከዓኒ ማሻ ኣላህ ኩሉ ነገር ክህልዎ ይኽእል። ወላኪን ኣብ ቅድሚ ኣላህ ስብሓን ወተዓላ ካብዚኦም ክልተ መን እዩ እቲ ዝበለጸ? መን እዩ እቲ ዝቐረበ? እቲ ተቒ ዝኾነ። እቲ ተቒ ዝኾነ እዩ። ብሃብቲ ኣይምዘን፣ ብድኽነት ኣይምዘን፣ ብቀቢላታት ኣይምዘን፣ ብመልክዕካ ኣይምዘን፣ ብሕብርኻ ኣይምዘን፣ ብሃገርካ ኣይምዘን። ወላ ሓንቲ ሚዛን የብሉን። እዚ ኩሉ ኣብ ቅድሚ ኣላህ ስብሓን ወተዓላ ኩላትኩም ካብ ኣዳም ኢኹም ኢለና። ኣዳም ከዓ ካብ ምንታይ እዩ? ካብ ሓመድ እዩ። ኻላስ እስኻትኩም ኩላትኩም ካብ ኣዳም ኢኹም፣ ኣዳም ከዓ ካብ ሓመድ እዩ። ሕጂ ኣነ ይበልፅ ኢልካ፣ ኣነ ከምዚ፣ ኣነ ዝበሃል ነገራት ኩሉ እዚኦም ናይ ኣዱንያ ሰባት እዮም ከምኡ ዝብሉ። እዛ ኣዱንያ ዝነብርዋ ኮይኑ ዝስምዖም፣ ኣዱንያ ናቶም ዝመስሎም ናይ ኣላህ ስብሓን ወተዓላ ገዲፎማ ንዝኸዱ 70 ዓመት፣ 60፣ 70፣ 80 ገለገለ ክንደይ ሰብ እውን ይረግፍ ኣሎ፣ ያኒ ብንእሽትኡ ከሎ ማለት እዩ። ነዛ ገዲፋ ዝኸይድ ናትና እዚኣ ናይ ክልተ ዓመት ነይራ እዚኣ ኢሉ ይዛረበላ ማለት ነዛ መሬት። መዓስ ኢኻ ገዲፍካ ትኸይድ? ኻላስ ፋይልካ እኮ ተዓፅዩ ሓደ መዓልቲ ክኸይድ እዩ። ክንዚ ዓመት ስለ ዝገበርካ ንስኻ ተባሂሉ ዝውረስ ነገር የብልካ እኮ። ገንዘብካን ኩሉ ነገራት ከማን ስድራኻ ክወርስዎ እዮም፣ ደቅኻ እዮም ዝወርስዎ። ስለዚ እዛ ዱንያ እዚኣ ከኣናሃ እንታይ እያ? ከምዚ ሓንቲ ኦም ከምቲ መን ሽሙ ዑመር ዝበላ ረዲየላሁ ዓንሁ፣ ከም ሓንቲ ኦም ሓደ ሰብሲ ኣብ ሓንቲ ኦም ኣሎ፣ ይኸይድ ኣሎ ናብ ሓንቲ ዓዲ፣ እንዳኸደ ከሎ ኣብ ሓንቲ ኦም እንታይ ይገብር? ይዕርፍ። እዛ ኦም እዚኣ መዕረፊት እያ። ግን ንሱ ዝኸዶ ዘሎ ናብ ሓንቲ ዓዲ ክኣቱ እዩ። ግን ንቁሩብ ግዜ ንሓደ ሰዓት ገለ ኸውን ይዕርፍ፣ ደኺሙ ስለ ዘሎ። እታ ዱንያ ልክዕ ከምዚኣ እያ። በዚኣ ኣቲኻ በዚኣ ክትወፅእ ኢኻ። እቲ ቀንዲ ቦታ ግን ንሱ ኣይኮነን። እቲ ቀንዲ ቦታ ግን ወይ ኣብ ጀሃነም ወይ ኣብ ጀና እዩ። ስለዚ ሕጂ ንሕና ከም ዝበልካዮ ማሻኣላ ባረከላ ፊክ፣ ክንዕለም ኣለና፣ ክንዕልም ኣለና ደቅና፣ ንሕና ክንዕለም ኣለና። ብዙሓት ሰባት ኣለዉ ከይተዓለሙ ስቕ ኢሎም ዝነብሩ። ሙስሊም እዩ፣ ወላኪን ሓታ ማይ ሓስን ነቲ ተኣሽምኡ ከምዚ ወላ ናቱ ቁርኣን ኣይፈልጥ፣ ምሻሉ ሒፍዝ ቁርኣን የብሉ፣ ኣይሓፈዘን፣ በቃ የለን ኣብኡ። ስርሑ በፂሑ መፂኡ ይኸይድ፣ በቃ ይሰግድ የብል እዩ። ግን ተጠውራት ኣብቲ ናይ ዲን፣ መስኣላት ዲን ኣይገብርን፣ ኣይዕለምን። ኣብ ሓደ ሓደ ጉሩባት፣ ናይ ዳዕዋ ቦታታት ተሳቲፉ፣ ሎምስ እስኪ ዓርየ ክስልጥን፣ ብዛዕባ ሃይማኖተይ ዓርየ ክፈልጥ ኢሉ መፅሓፍቲ ገንፂሉ፣ መሻይኽ ኮፍ ኢሉ ኣይዕለምን። ዋይ፣ ስለምንታይ? ስለምንታይ ግዜኻ ተጥፍእ? ነቲ ቀንዲ ነገር ሕጂ ንሕና እንዳገደፍናዮ እንድሕር ከድና፣ ዋ፣ መን እዩ ደኣ እሞ መፂኡ ከብለልካ? ወላሂ ስብሓንላህ፣ እንታይ እዩ? ሽፉ፣ ኣላህ ስብሓን ወተዓላ ነዚ እንድሕር ሂብና ዘሎ፣ ሙስሊሚን ኮይና ዶ ፈጢርካ፣ ተወሊድካ፣ ኣብኡ ኣቢልካ፣ ወላኪን ካልኦት ሰባት ግን ኣብ ካልእ ሃይማኖታት ነይሮም። እንድሕር ንስኻ ደይትሕዞ ኾንካ፣ ኣብ ካልእ ዝነበሩ ሃይማኖታት ኣላህ ስብሓን ወተዓላ ሙስሊሚን ገይሩ ንሳቶም ከምህሩኻ እዮም ንዓኻ ፅባሕ። وهكذا يعني يبدل الله سبحانه وتعالى قوم. በል የልግሰካ ንዓኻ፣ ንስኻ ኣይትጠቅምን ኢኻ። ኖ፣ ኖ፣ እስኹም ንዑ፣ እዚ ግዜኹም እዩ፣ እስኹም ኣምህሩ ኢሉ እውን ካልእ ኣምፂኡ የብለልካ። ስለዚ ንመሃር እያ ንዝብል፣ ንመሃር ክንዕለም ኣለና። ዕልሚ እቲ ኣገዳሲ ነገር እዩ። ክትሳተፍ ኣለካ ኣብ ኩሉ ቦታታት ዕልሚ ዘለዎ ቦታ። በዚ ተኸልከለካ በዚ ትኸይድ፣ በዚ ተኸልክሎኻ በዚ ትኸይድ፣ ክትዕለም ኣለካ። العلم هو النور። እሱ እዩ ዝጠቕመና ማለት እዩ። ንሱ እዩ ኸዓ ዘስርሐና። ስለዚ ባረከላሁ ፊኩም፣ ኩሉ ሰብ ኣብ ዕልምን ኣብ ተኣሽሙን ክሳተፍ ክኽእል ኣለዎ። እዚ ዘመን እዚ ናይ ዕልሚ ዘመን ንግበሮ። ናይ ዕልሚ ዘመን ንግበሮ። ሓድሽ ዓመት ኢና ዘለና ናይ ሂጅሪ፣ ኣብዚ መሓረም እዚ በኻላስ፣ ያኒ ናይ ዕልሚ እዛ ዓመት እዚኣ ካብዚ ንኔው ናይ ዕልሚ ግዜ እዩ። ክዕለም ኣለኒ። ሓንቲ መዓልቲ ሓንቲ ነገር ተዓሊመ ክኸይድ ኣለኒ። ሓዲሳት ክፈልጥ ኣለኒ፣ ቁርኣን ክፈልጥ ኣለኒ፣ ተፋሲሩ እንታይ እዩ ክፈልጥ ኣለኒ፣ ዓረብኛ ቋንቋ ክፈልጥ ኣለኒ፣ ምእንታን ንኽፈልጦ ክሕግዘኒ። ከምዚ ኢልና እንሻ ኣላህ ሓድሽ ዝኾነ ፕላን ሰሪሕና ክንከይድ ይግብኣና ይብለኩም። ባረከላሁ ፊኩም ወጀዛኩም ላሁ ኸይረን። ነዊሕ ተዛሪብና ንኸውን። ስለዚ ዝኾነ ሓሳብ ተለኩም ያው ክንራኸብ ስለ ዝኾንና ኣብ ቲክቶክ ኣብኡ ንዘራረበሉ ማለት እዩ። ናይ ሎማዓንቲ ግን በዚ ክንውድእ ኢና። እቲ ግዜ ኣኺሉ ይብለና ኣሎ ማለት እዩ። እንሻ ኣላህ ክንውድእ ኢና። ሽኩረን ወዲ ትግረ ነቲ ሓሳብ ዝሃብካ። ሽኩረን። ረዋን፣ ባረከላሁ ፊኩም፣ ሽኩረን፣ ጀዛኩም ላሁ ኸይር። ሪኢኻዮ ትማሊ ይዛረብ ነይሩስ ጌጋ የብላን፣ እንታ ሰበይቲ ገለ ይብል ነይሩ ሓደ ምስሉ። ሪኢኻዮ ትኸውን ኢኻ። እዋ፣ ናይ ግድን። ወይ ወረገይ ከም ጽቡቕ ገበርክ ዝብልዋ እውን ኣለዉ እኮ። በዛ ዓይነት እዩ። ነሲሓተካ ትኸውን እያ፣ አ? እዋ፣ ጽቡቕ ገበርክ ዝበልዋ ኣለዉ። ጀግና ዝበልዋ ከማን ኣለዉ እኮ። ሙስሊም ከለዉ ሲ እዚኣ ጌጋ የብላን፣ ናይ በረካ እቲ ዝረኣየቶ ህይወት ሲ ንሱ እቲ ናይ በረካ ሕጂ ጌጋ የብላን ዶ ገለገለ ብሉ ነይሮም። ስብሓን እዚ ኸ ዓደም ኣልዕልም እዩ። እዋ፣ ጥፉኣት ሰባት ኣለውና እኮኒ፣ ሽም ጥራሕ ዝሓዙ ኣለውና፣ ሽም ሒዞም ዝኸዱ ኣለውና። ስለዚ እዚኦም ካብ ዘይ ዕልሚ እዩ ዝገርመካ። ካብ ከምኡ ዝብል ሕጂ እዚኣ ጌጋ እንድሕር ሕብረተሰብ ዘይፈትዋ ከምዚኣ ኢልካ፣ ኻላስ ይቕሬታ እኮ ኢኻ ትብል። ዓዲ ኖርማል እዩ። ሰብ ይጋገ እዩ፣ ኣይጋገይን ኣይንብልን ኢና። ሰብ ተጋግዩ በስ ይቕሬታ ኢኻ እኮ ትብል። ኣነ ከምዚኣ ሓሰብኳን ከምዚኣ ከምዚኣ ንሱ ባዕሉ ክብል ከሎ እዩ እምበር መፂኻ ንስኻ ድሕር ክሽፍነሉ ክተብሎ ሓሲብካ እሞ፣ ካልእ ሰብ ማለት እየ። እዚ የባእሶ ንዕኡ፣ ድንቁርና። ብልዓክስ ከማን እቶም ክርስትያን እዮም ከማን ጌጋ ዓገብ ይብሉ ዝነበሩ እሱ ከማን ርኢኻ ተኾይንካስ ብዙሓት ነይሮም ሕጂ ዓገብ ዝበሉ። እዋ፣ እዋ፣ ጽቡቕ ኣለኻ። ባረከላሁ ፊክ፣ ጀዛከላሁ ኸይረን። እንሻ ኣላህ በዚኣ ወዲእና ኣለና እምበኣር፣ ሰዓታት ፍሉይ ሰዓት ስለ ዘለና እዩ። በዚ ወዲእና ኣለና ናይ ሎም እንሻ ኣላህ። ባረከላሁ ፊኩም ወጀዛኩም ላሁ ኸይረን። ንዝመጽእ ዘሎ ሰሙን ከምዚ ሕጂ ማለት እዩ፣ ሰዓት 11 ቀዳም ብናይ ኤርትራ ኣቆጻጽራ ናይ ንግሆ ማለት እዩ። ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።